ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም? ረመዳን ከመይ ኣሎ ምሳኹም? ስያምኩም ኢንሻኣላህ መቕቡል፣ ናይ ኩላትና ስያምና መቕቡል ይግበሮ ኣላህ ስብሓነሁ ወተዓላ፣ ይተቐበል ስያመና ወቅያመና። ከመይ ቀኒኹም እንዳበልኩ ነዚ ፕሮግራም ናይ ሎመዓልቲ እውን ከምኡ ሓቂ ድለያ ኣብ ዝብል፣ ኣብ ትሕቲ ዝብል ኣርእስቲ ዝጀመርናዮ ክንቅጽሎ ኢና ማለት እዩ ኢንሻኣላህ። ከምቲ ትፈልጥዎ ናይ ሎመዓልቲ ምናልባት እታ መደብና ብዛዕባ ናይ ጳውሎስ ጉዳይ ቁሩብ ክንርኢ ኢና። ምናልባት እዘን ክልተ ክፍልታት ዝመጽእ ዘሎ ሰሙን እውን ክንቅጽል ኢና ማለት እዩ። ናይ ጳውሎስ ክንብል ከለና እቲ ትምህርቲ ናይ ሰይድና ዒሳ ዝቐየረ ሰብ ማለት እዩ ብሓጺሩ። መብዛሕትኡ ግዜ ወላ እውን ሕጂ ክርስትያን ባዕሎም ማለት እዩ 80 ካብ ሚእቲ ዳርጋ ነዚ ናይ ክርስትና ሃይማኖት ዝመስረተ 80 ካብ ሚእቲ ጳውሎስ እዩ እዮም ኢሎም ዝኣምኑ። እዚ እቲ ናቶም መጽናዕታዊ ጽሑፍ እዩ። ስለምንታይ እዮም ከምኡ ዝብሉ? ምናልባት ኣብቲ ትምህርቲ ብምርኣይ ናቱ ትምህርቲ ወይ የሱስ ማለት ንባዕሉ እቲ ዘምህሩ ዝነበረን ሕጂ እውን ጳውሎስ ዘምህሮ ዘሎ ነንበይኑ ምዃኑን ዝተፈላለየ ሓሳባት ምህላውን ኣብ ሕግታት ይኹን ኣብ ካልእ ዝተፈለየ ኣረኣእያ ከም ዝነበሮ ማለት እዩ። ምናልባት ጥልቕ ኢልና ዝመጽእ ዘሎ ግዜ እውን ኣዕሪና ክንኣትዎ ኢና ናይ ጳውሎስ ጉዳይ ማለት እዩ። ሕጂ ናይ ሎሚ ምናልባት ከም መእተዊ ክኾነና ጳውሎስ እቲ ሓደ ካብቶም ደሓር ዝመጸ ማለት እዩ። ቅድም እውን ኣይነበረን፣ ግን ደሓር ኣብቲ ናይ ሰይድና ዒሳ ምስ ከደ ወይ ከዓ ምስ ዓረገ ብድሕሪኡ ዝተስአ ሰብ እዩ። ከመይ ገይሩ እዩ ተሲኡ? እንታይ እዩ ገይሩ ኢልና ናብቲ ናቱ ክንመጽእ እንከለና ታሪኽ ናቱ ማለት እዩ። ልክዕ ከምቲ ከም ኣብነት እንታይ ክበኩም ይደሊ፣ ኣብ ዝሓለፈ ግዜ ኣብዚ ናይ ዝሑል ኩናት ናይ ሶቪየት ሕብረት ዝነበረ መራሒ ነቲ ካብ ሶሻሊስት ናብዚ ሕጂ ዘሎ ወይ ከዓ እቲ ሶሻሊስት ዝበሃል ናይ ንነዊሕ ግዜ በዓል ሩስያ ሒዞሞ ዝመፁ ንዕኡ ዘጥፍኦ መራሒ ዝነበረ ሽዑ፣ ስለዚ እንታይ ይብሉ? ከመይ ጌርካ ነዚ ዓብይ ዝነበረ ንነዊሕ ዘመን 100 ዓመት ኸውን፣ 80 ዓመት ኸውን ዝኸደ በዚ በዓል ሌኒን ዝተመርሐ ከመይ ጌርካ ነዚ ክትቅይሮ ክኢልካ ኢሎም ኣብ ዝሓተትዎ ግዜ እንታይ ኢሉ ሂቡ ነይሩ መልሲ? ኣነ ክቀይሮ ዝኸኣልኩ ነዚ ኢሉ፣ ኣነ እቲ ዝበርትዐ ወይ ከዓ እቲ ዝበለጸ ሰብ ሶሻሊስታዊ ክኸውን ኣለኒ ኢሉ። ስለዚ ዝበለጸ ሶሻሊስታዊ ምስ ኮንኩ እቶም ኣብኡ ዝነበሩ ንዓይ ኣሚኖምኒ፣ ብጣዕሚ እምነት ኣሕዲሮምለይ፣ ነቲ ሓላፍነት ድማ ቀስ ብቐስ ክህቡኒ ጀሚሮም። ምኽንያቱ ኣነ እየ ዝነበርኩ ወይ ከዓ እቲ ዝነበረኒ ናተይ መርገጽ ኣብቲ ሶሻሊስት ዝበርትዐን ዝሓየለን ዝበለጽኩን ካብኣቶም ኮይኑ ስለ ዝረኸቡኒ ነቲ ሓላፍነት ሂቦምኒ። ብድሕሪኡ ኣነ እቲ ሓላፍነት ኣብ ኢደይ ምስ ኣተወ ክቕይሮ ቀይረዮ ማለት እዩ ይብል። ሕጂ እቲ ዝገርም እንታይ እዩ? ልክዕ ከምዚታት እዩ ተጋጢሙ ክንብል ንኽእል ማለት እዩ። ኣብዚ ናይ የሱስ ኣይሁዳውያን ነቲ ናይ የሱስ ዝነበረ ትምህርቲ ንኸጥፍእዎ ጥራሕ ደይኮነ ንየሱስ ባዕሉ ንኸጥፍእዎ ከማን ፈቲኖም እዮም። ኣላህ ስብሓን ወተዓላ ከዓ ድሒንዎ ማለት እዩ። ምናልባት ክርስትያን ሕጂ ሞይቱ ይብሉ፣ ኣብኡ ካልእ ግዜ ትምህርቲ ስለ ዘለና ሞይቱ ድዩ ኣይሞተን፣ ብመሰረት መጽሓፍ ቅዱስ የሱስ ሞይቱ ድዩ ኣይሞተን ዝብል ኣርእስቲ ሒዝና እሱ ክንዛረበሉ ንኽእል፣ ግን ከም ደይሞተ ዘረጋግጽ ብዙሕ ጥቕስታት ስለ ዘሎ ማለት እዩ። ነገር ግን ንሳቶም እቶም ኣይሁዳውያን ንየሱስ ንምቕታል ዝደልዩ ዝነበሩ እዚ ሰብ እዚ ህዝቢ ናብኡ ኸይድ ኣሎ፣ ኩሉ ሰብ ይስዕቦ ኣሎ። እቲ ንሕና መጺናዮ ዘለና ወይ ከዓ እቲ ሒዝናዮ ዘለና ስልጣን እውን ምናልባት ከልግስ ይኸውን ኢሎም ብፍርሒ ነቲ ናይ የሱስ ትምህርቲ ከይስፋሕፋሕ፣ ስለዚ ክቕተል ኣለዎ እዚ ሰብ እዚ ኣብ ዝብል ድምደማ እዮም በጺሖም ማለት እዩ። እቶም ዓበይቲ ፈሪሳውያን ዝበሃሉ ኣብ ከምኡ ዓይነት ድምደማ በጺሖም፣ እዚ ሰብ እዚ ክጠፍእ ኣለዎ፣ በጃ ክነሕልፍ ኣለና፣ ነዚ ሰብ እዚ በጃ ምሕላፍ ሓይሽ ኣክንዲ ኩሉ ሰብ ዝጠፍእ፣ ኣክንዲ ኩሉ ሰብ ዝጠፍእ ሲ ንሱ ጥራሕ ክጠፍእ ኣለዎ ዝብል ማለት እዩ። ሕጂ ከምዚ ኢሉ እንከሎ፣ እቲ ህዝቢ ወይ ከዓ እቶም ፈሪሳውያን ንበሎም፣ እቲ ህዝቢ ስቕ ኢሉ ተኸታላ እዩ፣ ዝበልዎ ጥራሕ እዩ ዝገብር ነይሩ። እቶም ፈሪሳውያን ወይ ከዓ እቶም ዓበይቲ ሰበ ስልጣናት ዝበሃሉ ኣብቲ ግዜ እቲ ግን ንዕኡ ንምቕታል፣ ብዙሕ ጻዕርታት ገይሮም፣ ብእምኒ ክቐትልዎ ሓሲቦም፣ ካብ ላዕሊ፣ ካብ ጎቦ ከጽድፍዎ ፈቲኖም፣ ብዙሕ ነገር እዮም ፈቲኖም። ንየሱስ ንምቕታል ሲ ኣብ መስቀል ጥራሕ ኣይኮነን ፈቲኖም። ከምዚ እታ መጨረሻ ሕጂ መስቀል ትበሃል ዘላ፣ ንሳ ኣይኮነትን እታ ታርጌት። እሱ ንዕኡ ንምቕታል ብዝኾነ መልክዕ ክቐትልዎ እዮም ዝደልዩ ነይሮም ማለት እዩ። ግን ኣብቲ ክቐትልዎ ኢሎም ዝደልዩ ዝነበሩ ኩሉ ኣይሰለጦምን። ንሱ እውን ይሕባእን ይሃድምን ስለ ዝነበረ፣ ክረኽብዎ ኣይከኣሉን ማለት እዮም። ኣብ መጨረሻ እውን ነጊርዎም እዩ፣ "ንዓይ ክትረኽቡኒ ኣይትኽእሉን ኢኹም፣ ናብቲ ኣነ ዘለኹዎ ከዓ ክትመፁ ኣይኮነልኩምን እዩ፣ ክትመፁ ኣይትኽእሉን ኢኹም" ኢልዎም። ስለዚ ከምዚ ኢልዎም እንከሎ፣ ክርስትያን እንታይ ይብሉ ሕጂ ማለት እዩ? "ነኖ ረኺቦሞስ ቀቲሎሞ" እዮም ይብሉ። ንሕና ግን እንታይ ንብል? ኣላህ ስብሓነ ወተዓላ ከምቲ ኣብ ቁርኣን ዝበለና፣ "ወማ ቀተሉሁ ወማ ሰለቡሁ ወላኪን ሹቢሀ ለሁም።" ንሶም ኣይቀተልዎ ወላ እውን ኣይሰቐልዎ፣ ነገር ግን፣ ተመሳሲልዎ እዮም ቀቲሎም። ንመን እዮም ተመሳሲልዎም ዝብል ዘሎ፣ መን እዩ ተቐቲሉ ንዝብል ብዙሕ ኣዘራራቢ ነገራት ኣሎ። ወላ ብመጽናዕታዊ ናይ ክርስትያን መጽናዕቲ እውን ንገዛ ርእሱ፣ መን እዩ ተቐቲሉ ንዝብል፣ የሁዳ ምዃኑ እዩ ዝገልጽ ማለት እዩ። ኣብ እስልምና ልክዕ እቲ ዝተቐተለ ሰብ ኣክንዲ ኢየሱስ ዝገልጽ ሰብ፣ ዝተገለጸ የለን። እከለ እዩ ዝበሃል ነገር የለን ማለት እዩ። ስሙ ክሳብ ዘየለ ግዜ እከለ እዩ ክንብሎ ንኽእል ኢና። ግን ካልኦት ዑለማ ድሓር መጺኦም ርእይቶ ዝሃብሉ ኣለዉ። ገሊኦም የሁዳ እዩ ኢሎም እቲ ንዑ ዘትሓዞ፣ ንሱ ኣላህ ስብሓነ ወተዓላ ናብ ተኣሽሙ ቀይርዎ፣ ናብቲ ምስሊ ናይ የሱስ ቀይርዎ ብሎ። ነዚ ከዓኒ ምናልባት ሓደ ሓደ ምንጭታት ናይ ወንጌላት ኣሎ፣ ከምኡ ዝብል ወንጌላት ናይ በዓል ጴጥሮስ፣ ናይ ባርናባስ፣ እዚ ክልተ እዚ ከምኡ እዩ ስለ ዝብል ብኡ ተመርኪሶም ክኸውን ይኽእል። ካልኦት እውን ሓደ ካብቶም ሃዋርያት ናቱ መን እዩ፣ ንዓይ ከምዚ ኢሉ ዘድሕነኒ፣ ንዑ ከዓ ገነት ኣለዎ ወይ ከዓ ጀና ኣለዎ፣ እንተ ደኣ ናተይ ምስሊ ገይሩ እቲ ዝመጽእ ተቐቢልዎ ንዓይ ኣድሒንኒ፣ ኣነ ይድሕን። እቲ ዝስዋእ ሰብ ግን ኣክንዲ ኢየሱስ ኮይኑ ዝስዋእ ሰብ መን እዩ ኢሉ ኣብቶም ሃዋርያት ተዛሪቡ። ሓደ ካብኣቶም ከዓ፣ ኣነ ኢልዎ፣ ናቱ መልክዕ ከዓ ወሲዱ ማለት እዩ። ናይ ኢየሱስ መልክዕ ኣላህ ሂብዎ። ከምዚ ኢሎም ከዓ ዝትንትኑ ከዓ ኣለዉ። ግን እዚ ኩሉ፣ እንተኣሽሙ የብሉን፣ ምንጪ የብሉን፣ ርእይቶ ናይ ዑለማ እዩ ማለት እዩ። ስለዚ ሕጂ፣ ርእይቶ ስለ ዘይብሉ መን እዩ ተቐቲሉ ንዝብል ንሕና ንብሎ ነገር የለን ማለት እዩ። ኦኬ፣ ስለዚ ናበይ ንኸይድ ሕጂ? ናይ ጳውሎስ ጉዳይ ደኣ ሕጂ ንምንታይ ኣብዚ ኣትዩ እንድሕር ኢልና፣ ናይ ጳውሎስ ኣብዚ ክኣትዉ ዝኸኣለ ጉዳይ እንታይ እዩ? ኣይሁዳውያን፣ ምስ ሮማ፣ ምስቲ ዝነበረ መንግስቲ ማለት እዩ፣ ርክብ ጽቡቕ ኣለዎም። ምኽንያቱ ነቲ እሶም ዝደልይዎ፣ ንየሱስ ንምቕታል ነቲ መንግስቲ ዝነበረ ሽዑ ወይ ከዓ ነቲ ጲላጦስ ሽዑ ዝነበረ ንዑ እዮም ከይዶሞ ንክቕተል ማለት እዮም፣ ከሲሶም ክቐትልዎ ዝደልዩ። ንሱ እውን፣ ሓንቲ ነገር ስለ ዘይረኸበሉ፣ ሓንቲ ነገር ኣይረኸብኩሉን ኢሉ፣ ዝገበሮ ነገር ኣይነበረን ማለት እዩ። ሕጂ ኣብዚ እንታይ መጺኡ? ንጳውሎስ ከምቲ ዝበሃሎ ማለት እዩ። መጀመርያ ንሱ ኣብ ቱርኪ እዩ ዝነብር ነይሩ። ካብቲ ናይ ቱርኪ ዝመጸ፣ ከም ሰሃይነ ወይ ከዓ ቱርኪ ሕጂ ኣብቲ ግዜ እቲ ናይ ኣውሮፓ፣ ኣብ ትሕቲ ኣውሮፓ እዩ ነይሩ። እዚ ቆስጣንጢንያ ገለ ዝበሃል ድሓር ካብኡ ዝወፀ እዩ። ነገር ግን ኣብ ኣውሮፓ እዩ ነይሩ። ኣውሮፓውያን እዮም ዝገዝእዎ ነይሮም። ስለዚ ንሱ ሓደ ኣውሮፓዊ እንከሎ የሁዳዊ ኣውሮፓዊ እዩ። ስለዚ መፂኡ እንታይ ገይሩ? ነቶም ተኸተልቲ ናይ ሰይድና ዒሳ ዝነበሩ፣ ናይ የሱስ ተኸተልቲ ዝነበሩ ይቐትሎም ነይሩ፣ ንኽቕተሉ ገብር ነይሩ፣ ይሳተፍ ነይሩ። ካብቲ ሓደ ተሳተፎ እውን ኣብ መፅሓፍ ቅዱስ ገሊፆሞ ዘለዉ ናይ ቅዱስ እስጢፋኖስ ዝበሃል ንሓደ ካብቶም ቅዱሳን ወይ ከዓ ተኸተልቲ ዝነበረ ንዕኡ ከመይ ገይሮም ከም ዝቐተልዎ ንሱ እውን ሓደ ካብቶም እምኒ ዘቐብሉ ዝነበሩን ነይሩ ማለት እዩ። ሕጂ ኣንጻር ናይቲ የሱስ ዝኸዶ ዝነበረ መንገዲ ኣንጻር ናቱ እዩ ነይሩ። ነቶም ዝነበሩ ሰበኽቲ ናይ ሰይድና ዒሳ ወይ ሃዋርያት ንብሎም ንሳቶም፣ ንዓቶም እዩ ኣንጻርነት ኢሉ ዝቃለስ ነበረ ማለት እዩ። ሕጂ ሃንደበት እዩ ዝቕየር ዘሎ ሰብ እዚ። ሕጂ እንታይ ይብሉ ኣብዚ? ክልተ ነገር ኣሎ። ቀዳማይ ነገር ሃንደበት ዘቐየሮ ነገር እንታይ እዩ? እዚ ሕጂ ክንሪኦ ኢና ሎም መዓልቲ ማለት እዩ፣ ብሰማይ መፂን ንገለ ዝብል። ካልኣይ፣ ንዕኡ ዘቐየሮ ነገር ንዕኡ ዘቐየሮ ነገር ሓደ እቲ ዝገበሮ ሓደ ካብቲ ሜላ ዝተጠቐሙሉ እዩ ይበሃል ማለት እዩ። ምኽንያቱ ነዚ ትምህርቲ ናይ የሱስ ክትቅይር ተደኣ ኾንካ ሓደ ሜላ ክትጥቀም ኣለካ። እሱ ኸዓ እንታይ እዩ? ንስኻ እቲ ዝበርታዕካ ምስ የሱስ ዝቐረብካ ሰብ ክትከውን ኣለካ። ምእንታን እቶም ካልኦት ክኣምኑኻ እሞ ኩሉ እቲ ውሽጦም ፈሊጥካ ድሓር ከመይ ጌርካ ሕግታት ሓድሽ ሕጊ ምፂኻ ከዓ ነቲ ናቱ ዘምህሮ ዝነበረ ትፀፍዖ። ብኸምዚ መልክዕ እዩ። ልክዕ ከምቲ ዓንቶ ወይ ዝጠቐስልኩም ናይ መራሒ ሩስያ ማለት እዩ። ስለዚ እዚ መራሒ ሩስያ እዚ ከምቲ ቀዳማይ ሶሻሊስታዊ ኮይኑ ድሓር፣ ኣረጋጊፆም ሰባት ኣማኒ እቲ ዝበለፀ ሰብ ኢሎም ዝሃቦ ነቲ ስልጣን ንሱ ከዓ ልክዕ ከምኡ ክወሃቡ ደሊ ኣሎ። እቲ ዝቐረበ ናብ ሰይድና ዒሳ ክኸውን ወይ ከዓ ናብ ክርስቶስ ክኸውን ማለት እዩ። ግን ከምኡ ክኸውን እንተ ደኣ ኮይኑ ሓድሽ ነገር ክመፅእ ኣለዎ። እሱ ከዓ እንታይ እዩ? ከምዚ ተኣምራት ክረኣይ ኣለዎ። ምኽንያቱ እቶም ዝነበሩ ሃዋርያት ብምልኦም ንየሱስ ናይ ብሓቂ ተኸቲሎሞ፣ እቶም ብፍላይ እቶም 12 ተባሂሎም ተጠቒሶም ዘለዉ ወላ ቁፅሮም ብዘየገድስ፣ ነገር ግን እቶም ምስኡ ዝኸዱ ዝነበሩ ንዕኡ ተኸቲሎም ዝኸዱ ዝነበሩ ናይ ብሓቂ ኣሚኖሞ ድድሕሪኡ ዝኸዱ ዝነበሩ ካብኡ ዝተማሃሩ እዮም። ካብ የሱስ ተማሂሮም ሰይድና ዒሳ ዘምሃሮም ቁኑዕ መንገዲ ዝተኸተሉ ሰባት እዮም ነይሮም ማለት እዩ። ሃንደበት ግን ካብ ካልእ ቦታ ምስ የሱስ ዓብዪ ርክብ ዘለዎ ሰብ ሃንደበት ክመፅእ እንከሎ ግን እሞ ከዓ ብካልእ ዓይነት ሕጊ እሶም ዘይፈልጥዎ ሕጊ ገይሩ ክመፅእ እንከሎ እዚ ካበይ መፂኡ መን እዩ ነጊርዎ ዝብል ናይ ግድን ከብል ግባእ ማለት እዩ። ምኽንያቱ ንሱ ምስ ዓረገ ንደማስቆ ክኸይድ ከሎ እታ ታሪክ ናብኣ ክንኣቱ ኢና ማለት እዩ። ንደማስቆ ክኸይድ ከሎ እዩ እንተ ሽሙ ገይርዋ። ግን ኣነ ሕጂ እንታይ ይደሊ ዘለኹ? ንምንታይ እዩ ከምኡ ገይሩ? ስለዚ ነቲ ቀንዲ ናይ የሱስ ትምህርቲ ንኸጥፍእ ናይ ግድን ሓደ ነገር ሜላ ክጥቀም ኣለዎ ማለት እዩ። ኣብዚ ሜላ እዚ ጌጋታት ተረኺቡ እዩ። ኣብዚ ሜላ እዚ ዝተቐመሉ ከዓኒ ብዙሕ ሓሶታት ተረኺቡ ማለት እዩ። ካብኡ ሓደ እንታይ እዩ? መን እዩ? ክንደይ ሰባት ነይሮም ምስኡ? መሰኻኽር ናይ ካልኦት ሰባት እውን ደልዩ፣ ካልኦት እውን ንዓይ ሪኦምኒ እዮም፣ ኣነ ከም ዝኸውን ከለኹ ካልኦት ሰባት እውን ሰሚዖምኒ እዮም፣ ምስክራት እውን ኣለዉ ኢሉ ካልእ ምስክርነት ከምፅእ ከዓ ፈቲኑ ማለት እዩ። እቶም ምስክርነት ዘምፅኦም ዝብሎም ዘሎ ኣብኡ እውን ዝተፈላለየ ናይ ምስክርነት፣ ሓደ ዓይነት ምስክርነት ኣይኮነን ዘሎ። እቶም ዝረኣዩ ሓንሳብ ሪኦም ይብል፣ ሓንሳብ ሰሚዖም ይብል። እቶም ምሳይ ዝነበሩ ሰሚዖም እዮም፣ እቶም ምሳይ ዝነበሩ ሪኦም እዮም፣ ወይ ከዓ ኣይሰምዑን ከዓ ብል ሓንሳብ፣ ኣይረኣዩን ከዓ ብል ሓንሳብ። ስለዚ እዚ ዝተፈላለየ ዝኾነ፣ እንታይ ሽሙ? ዝተፈላለየ ዝኾነ ሓሳባት ኣብቲ ናይ የሱስ ነቲ ከውድቆ ክእል እዩ፣ ነቲ ሓሳብ ናቱ ማለት እዩ። በዚ ብዙሓት ዘይተቐበልዎ እውን ሽዑ ነይሮም። እቶም ሃዋርያት ዳርጋ ዝበዝሑ ሃዋርያት ኣይተቐበልዎን ነይሮም። የልግሱ እዮም ነይሮም፣ ይሃድሙ ነይሮም። ካብኡ ኣልግሱልና ሰብ እዚ እዮም ዝብሉ ነይሮም ማለት እዩ። ንምንታይ ከምኡ ብሉ? እንተ ደኣ በቲ ናይ የሱስ ዘምህሮ ዝነበሩ፣ ማለት ሲ ሓደ ካብቶም ሃዋርያት ሲ፣ ኣቶም ኢየሱስ እንከሎ ማለት እዩ፣ ሓደ ሃዋርያት ክመጽእ እንከሎ ናብ ኢየሱስ፣ እቲ ካልእ ኣይ ዝመጸ ብድሕሪኡ ዝመጸ ስኒ ከምኡ ኣይብልን እዩ። እዚ ሃዋርያ እዚ ኣልግስዎ ኣይብልን እዩ ነይሩ። ምኽንያቱ ንኢየሱስ ዝኽተልዎ ስለ ዘለዉ። ሕጂ ግን ኣብ መን በጺሖም? ሓድሽ ሰብ መጺኡ። እዚ ሓድሽ ሰብ ግን በቲ ሶም ዝፈልጥዎ፣ በቲ ሶም ዝተምሃርዎ ኢየሱስ ዘምሃሮም ብኡ ኣይኮነን ሕጂ ዝመጽእ ዘሎ። ካልእ ዓይነት ሓድሽ ነገር ኣምጺኡ ማለት እዩ። ግን እንታይ እዩ ዝብል ዘሎ ሕጂ? ኢየሱስ ከምዚ ኢልኒ ኢኻ እዩ ዝብል ዘሎ። ስለዚ እቶም ሃዋርያት ኣብዚ እንታይ ክገብሩ እዮም? ናይ ግድን እዚ ሰብ እዚ ናይ ሰይጣን እዩ ክብሎ። ብፍላይ ድማ ናይ ባርናባስ ሕጂ እንድሕር ኣንቢብኩሞ ኢየሱስ እኳ ሓደ ካብ፣ ንጳውሎስ ማለት እዩ። ጳውሎስ እኳ ሓደ ካብቶም ሰይጣን ዘጋገዮም ሰብ እዩ ይብል። ብከምዚ ይጠቕሶ ባርናባስ ማለት እዩ። ሕጂ ባርናባስ ግን መን እዩ ድሕር ኢልና፣ ባርናባስ ሳላ ባርናባስ እዩ ኣትዩ ጳውሎስ ናብቶም ሃዋርያት ክኣትዉ እንከሎ ሳላ መን እዩ ኣትዩ? ሳላ ባርናባስ እዩ፣ ቀስ ኢሉ ንዑ በጃኹም ደሓን ኣእትውዎ ምሳና ኢሉ እሱ እዩ ዘእትዎ እምበር እቶም ካልኦት ነጺጎሞ ንኸይኣትዉ ፈጹም፣ ኣይደልዩን እዮም ነይሮም ማለት እዩ። ንሱ ኣልግስ እዮም ዝብልዎ ነይሮም፣ ይሃድሙ ነይሮም፣ ካብኡ፣ ኣይቀርብዎን እዮም ነይሮም። ስለዚ ንምንታይ እዮም ከምኡ ኮይኖም? ስቕ ኢሎም ኣይኮኑን ወይ መልክዑ ዘፍርሕ ሰብ ኮይኑ ኣይኮነን። ነገር ግን እንታይ ነይሩ? እቲ ንሱ ዝብሎ፣ እሱ ዘምህሮ ዝነበረ ኣንጻር ናይ የሱስ ስለ ዝነበረ፣ ንሳቶም ከዓ ዝተምሃርዎ ብኢድ የሱስ፣ ኣብ ኢዱ ናይ የሱስ ኮይኖም ዝተምሃሩ ሰባት ስለ ዝኾኑ፣ እቲ ኣስተምህሮ ትኽክለኛ ዝኾነ እሱ ጥራሕ እዮም ዝፈልጡ። ግን ካብኡ ወፃእ ዝኾነ የሱስ ዘይበሎ ከምህር ስለ ዝጀመረ ነዚ ነጺጎሞ ማለት እዩ። እቲ መጀመርያ ወዲ ኣምላኽ ኢሉ ንየሱስ ዘምሃሮ ንሱ እዩ ዘምሃረ ማለት እዩ። ናብ ካልእ ነገር ክሰቕሎ ዝሓሰበ ማለት እዩ። ስለዚ ሓደ እኳ ካብኣቶም ይብል ሕጂ ባርናባስ ኣብቲ ናቱ ጽሑፍ፣ ኣብቲ ናቱ ወንጌል ናይ ባርናባስ ዝበሃል ንበይኑ ወንጌል ኣሎ። እንታይ ይብል? ሓደ ካብኣቶም እኳ እቲ ጳውሎስ ሰይጣን ዝተፃወተሉ እዩ ይብል። መን እዩ ከምኡ ዝብል ዘሎ? ባርናባስ ድሓር ፈሊጡ ማለት እዩ። ንሱ ይእትይዎ ነይሩ፣ ግን እቲ ኩነታቱ ምስ ፈለጠ፣ ኣስተምህርኡን ኩሉ ጉዳይ ምስ ፈለጠ ግን ብዛዕባኡ ተዛረቦ ነገር ኣሎ ማለት እዩ። ነዚ ግን ብዙሕ ግዜ ኣይቅበልዎን። ስለምንታይ ንጳውሎስ ክቕበልዎ ክኢሎም እንድሕር ኢልና፣ ቀንዲ ኣውሮፓ እዮም ተቐቢሎም። ኣውሮፓ ኣብቲ ፓጋኒዝም እዮም ነይሮም። ስለዚ እዚ ኣውሮፓዊ እዚ ናብቲ ውሽጢ ናብቲ ናይ ይሁዳውያን ውሽጢ ኣትዩ ጨዊዎ ማለት እዩ። ናይ የሱስ ትምህርቲ ናይ የሱስ ጨዊዩ ናብቲ ናይ ፓጋኒዝም ናይ ኣውሮፓ እዩ ኣቢልዎ። ምኽንያቱ እዚ ሕግታት ዝበሃል ኣፍሪስዎ፣ ሕጊ ዝበሃል ኣፍሪስዎ። ብሉይ ኪዳን ዝበሎ ባዕሉ፣ ብሉይ ዝበሎ ሕጂ ነቲ ናይ ቀደም ጳውሎስ እዩ ከምኡ ኢልዎ። እቲ ብሉይ ኢሉ ተዛረበ መን እዩ? ጳውሎስ እዩ። ሓድሽ ኪዳን፣ ብሉይ ኪዳን። ሓድሽ ኪዳን ብምባሉ ወይ ከዓ እቲ ብሉይ ብምባሉ እቲ ናይ ቀደም ኣእረጎ ኢልዎ። ሓድሽ ኪዳን ብምባሉ እዚ ነቲ ናይ ቀደም ሲ ኣእረጎ። ዝኣረገ ከዓ እንታይ ኢልዎ? ናብ ጥፍኣት ዝቐረበ እዩ። ዝኣረገ ናብ ጥፍኣት ዝቐረበ እዩ ይብል። ስለዚ እቲ ቀደም ዝነበረ ሕግታት፣ ስርዓታት ዝነበረ ናይ ሙሴ ብምሉኡ እቲ ብሉይ ኪዳን ተባሂሉ ዘሎ እዚ ኣረጊት እዩ። እዚ ኣረጊት እዚ እንድሕር ደኣ ብኡ ክትከይድ ኮንካ ሎሚ ጠፊእካ ማለት ኢኻ፣ ኢሱ ዝብል ማለት እዩ። ናይ ጥፍኣት እዩ ይብል። የሱስ ከምኡ ኢሉ ነይሩ ኣብ ግዜኡ። ነቲ ሕጊ ተኸቲሉ ድዩ ኸይዱ ነይሩ? ነቲ ሕጊ ይኽተሎ ድዩ ነይሩ? ኣይክተሎን እዩ ነይሩ። የሱስ ይኽተሎ እዩ ነይሩ። ነቲ ሕጊ ተኸቲሉ እዩ ኸይዱ። ሕጊ ተኸቲሉ ከይዱ ማለት እዩ። ነገር ግን ንሱ ሕጊ ዘይተኸተለ ሰብ መን እዩ? ጳውሎስ። ነጢሩ ትኽ ኢሉ ማለት እዩ። ነጢሩ ናበይ ይኸይድ ኣሎ? ናብቲ ናቱ ሕግታትን ስርዓታትን ኣትዩ ነቲ ናይ ክርስትና ዝበሃል ሓድሽ ነገር እንታይ ሽሙ ገይሩ ማለት እዩ። ኦፍ ኮርስ ሕጂ ክርስትና ዝብል ኣብቲ ናቱ እዩ ተጻሒፉ ዘሎ። ኣብቲ ናቱ ተጻሒፉ ኣሎ። ንመጀመርታ ግዜ ኣብ ኣንጾኪያ ክኣትዉ ከለዉ እቶም ሃዋርያት ንመጀመርታ ግዜ ክርስትያን ተባሂሎም። መን እዩ ከምኡ ኢሎም? እቶም ካልኦት እዮም ከምኡ ኢሎሞም። እቲ ካልእ ህዝቢ ከምኡ ኢልዎም ማለት እዩ። ስለዚ እዚ ይመስል ማለት እዩ መእተዊ ናይቲ ጉዳይ። ስለዚ ኣብ ናይ ጳውሎስ ታሪክ ክንርኢ እንድሕር ኮይና ኣብ ግብረ ሃዋርያት እንድሕር ርኢና ማለት እዩ። ግብረ ሃዋርያት ብዛዕባ እዚ ጉዳይ እዚ ብዙሕ እዩ ተዛሪቡ ዘሎ። ግብረ ሃዋርያት ባዕሉ ናይ መን እዩ? ሉቃስ እዩ ጽሒፍዎ ይበሃል። ግብረ ሃዋርያት ሉቃስ እዩ ጽሒፍዎ እዩ ዝበሃል። ነገር ግን ግብረ ሃዋርያት ናይ ኩሎም እቶም ሃዋርያት ዝነበረ ታሪክ ናቶም ዝገልጽ እዩ ከዓ ተባሂሉ የብል፣ ሓንሳብ ጳውሎስ እዩ ጽሒፍዎ ይብሉ፣ ሓንሳብ ሉቃስ እዩ ይብሉ። ሉቃስ ከዓ ናይ መን ተምሃራይ እዩ ነይሩ? ናይ ጳውሎስ ተምሃራይ እዩ ነይሩ። ናይ ጳውሎስ ተምሃራይ ነይሩ ማለት እዩ። ኦኬ፣ ይቕሬታ፣ ሓንሳብ እሞ። ስለዚ፣ ናብቲ መውድዕ ኢድሪስ መጻና ኣሎ። ኢድሪስ ኣሎ ሕጂ ምሳና ማለት እዩ፣ እንሻኣላህ። ስለዚ ቁሩብ ሞ ንቀበለልኩም ንኢድሪስ። ሶ እንታይ ክንብል ንኽእል ኣብዚ ክቡራት ተኸታተልቲ፣ ኣብ ናይ ጳውሎስ ጉዳይ ኣቲና ክንዛረብ ከለና ኣብ ግብረ ሃዋርያት 9 ካብ 1 እንድሕር ርኢና ክሳብ 9 ዘሎ፣ እንታይ ይብል ኣብ ግብረ ሃዋርያት? ምዕራፍ 9 ማለት እዩ። ሶ እንታይ ይብል? ግናኸ ሳኦል ግና ብምፍራሑ ብምቕታልን ኣብ ደቂ ብምፍርራሕን። ሕጂ ሳኦል መን እዩ? እሱ ጳውሎስ እዩ ዝበሃል ነይሩ። እቲ ቀንዲ ሽሙ ጳውሎስ እዩ። ናይ ኣውሮፓዊ ሽም እዩ ጳውሎስ እዩ ዝብል ነይሩ፣ ግን ናብ ሳኦል ቀይርዎ ማለት እዩ። እዚ ኸዓ እንታይ ይብልዎ ምስለኩም? ምስቲ ህዝቢ ንምስምማዕ ማለት እዩ። ኣብ ሓደ ዓዲ እንድሕር ኣቲኻ ናይቲ ህዝቢ ሽም መሓዝ። ኣብ ዓዲ ጥልያን እንተኸይድካ ሮዛ ገለ ተውፅእ ማለት እዩ። ምስኣቶም ሲ ትመሳሰል ማለት እዩ። ሕጂ እዚ ንኽመሳሰል ኢሉ ሳኦል ዝበሎ፣ ከምዚ ኢሉ ንየሱስ ኢሉ ተዛረበ ማለት እዩ። የሱስ ባዕሉ ሳኦል ሳኦል ኢልዎ ይብል ንሱ ባዕሉ። ሕጂ እንታይ ይብል? ግና ኸ ይብል ሳኦል ግና፣ ብምፍርራሕን ብምቕታልን ኣብ ደቀ መዛሙርቲ ጎይታ ነጺሩ ነበረ፣ ነዲሩ ነበረ። ሕጂ ነቶም መዛሙርቲ ጎይታ ስኒ ነዲሩ ኣብ ምቕታልን እዩ ነይሩ። መን እዩ እዚ? ጳውሎስ ማለት እዩ። ዝኾነ ይኹን በዛ መገዲ እዚኣ ኣለዉ ሰብኡት ወይስ ኣንስቲ እንተረኸበ ኣኣሲሩ ንየሩሳሌም ምእንቲ ከምጽኦም ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እተበጽሐ ደብዳቤ ካብኡ ለመነ። ሕጂ ንዓቶም ይቐትሎም ነይሩ፣ ወላ ኣንስቲ ወላ ሰብኡት ገለ እንዳረኸበ ይቐትል፣ ካብቶም ዝቐትሉ ሰባት እዩ ነይሩ ማለት እዩ። ስለዚ ካብተን ናብኡ ዝነበራ ኣባይቲ ናይ ጸሎት ሲ፣ ናብኦም ከማን ካብኣቶም፣ ወረቐት ለሚኑ ከም እንታይ ኮይኑ ክኣቱ ደሊ ኣሎ ማለት እዩ። ሕጂ ውሽጢ ውሽጢ እዩ ሰግሲጉ ክኣቱ ዝደሊ ዘሎ ማለት እዩ። ወይ ከዓ ውሽጢ ተሓቢኡ ኣብቲ ቀንዲ ልቢ ናቶም ክኣቱ ደሊ ኣሎ። ስለዚ ክኸይድ ከሎ ከዓ ንደማስቆ ክኸይድ እንከሎ ሕጂ ካብ መን ይወሲዱ? ካብቲ ናይ ካህናት፣ ናይ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እተብጽሕ ደብዳቤ ካብኡ ለመነ። ሕጂ ኣየኖት ሊቀ ካህናት እዮም እዚኦም? ናይ የሩሳሌም እዮም እዚኦም። ንየሩሳሌም ምእንቲ ከምጽኦም ንመን እዩ ከምጽእ ዝኸይድ ዘሎ? ንመን እዩ ሕጂ ከምጽእ ዝኸይድ ዘሎ? ነቶም ናይ ተኸተልቲ ሃዲሞም ዘለዉ ካብዞም ይሁዳውያን ወይ ሊቀ ካህናት ገለመታት፣ ተኸተልቲ ናይ የሱስ ኢኹም እንዳበሉ ንዓቶም ዝቐትልዎም ዘለዉ ኣንስቲ ይኹኑ ወላ ሰብኡት ይኹኑ እዞም ሃዲሞም ዘለዉ ሕጂ ናብ በዓል ደማስቆ ወይ ገለ ከይዶም ዘለዉ ንዓኣቶም ንኸምጽእ ካብቲ ሊቀ ካህናት እንታይ ወሲዱ? ወረቐት ወሲዱ ማለት እዩ። ብድሕሪኡ፣ ድሕሪ ወረቐት ምውሳዱ ክንርኢ ኢና። ክምለሰኩም እየ። ድሕሪ እዛ መሰጋገሪት ክንምለሰኩም ኢና። ክቡራት ተኸታተልቲ ምሳና ጽንሑ። ኣብ ወርሒ ረመዳን በረካ ናይ ቁርኣን ንስኻን ቤተሰብካን ኮይንኩም ስምዑ። ክትቀርእ እንከለኻ ደው ኣይትበል፣ ቅራእ መሊስካ። ትርጉም ናይ ቃላትን ተፍሲሩን ብቐሊል እንዳፈለጥካዮ ክትከይድ ኢኻ። ናይ ኣላህ ዘረባ ክትርድኦን ከተስተማቕሮን እንተኽኢልካ፣ እቲ ኣያት ኣብ ህይወትካ እንተትመዝኖ፣ ኣብ መዓልታዊ ህይወትካ ብተግባር ቁርኣን ክትመሃር ኣትሪርካ ሓዞ። ኣብ ረመዳን መዓልታዊ ካብ ቁርኣን ቅራእ። ድሕሪ ረመዳን እውን እንተኾነ ናይ ኣላህ መጽሓፍ ቁርኣን ኣይትግደፎ። ምቕራእን ምርድኡን ምስ ተግባራዊ ስራሕን። ግዜኻ ብኸንቱ ኣይተባኽኖ፣ መዓልታዊ ንነብስኻ ከይወቐስካያ። ኣብ መስጊድ ዶ ሰጊድካ? ካብ ዘይረብሕ ዘረባ ዶ ርሒቕካ? ንስኡን ወይ ንድኻ ዶ ኣብሊዕካ? ገለ ካብ ቁርኣን መዓልታዊ ዶ ቀሪእካ? ወይልኻ ካብቶም ረመዳን ጸይሞም ረቢ ዘይቕፍረሎም ከይትኸውን። ኣሰላሙ ዓለይኩም ወረሕመቱላሂ ወበረካቱ። ተመሊስናኩም ኣለና ክቡራት ሰማዕትና፣ ተኸታተልቲ፣ ናይ ጳውሎስ ክንዛረብ ጸኒሕና። ጳውሎስ ማዕረ ክንደይ ነቶም ኣመንቲ ዝነበሩ ተኸተልቲ ናይ ሰይድና ዒሳ ዝነበሩ ይቐትሎም ከም ዝነበረ። ስለዚ ሕጂ ካብቶም ሊቀ ካህናት ተባሂሉ ጸዊዑ ዘሎ፣ ካብቶም ሊቀ ካህናት ማለት እዩ። ካብኡ ደብዳቤ ወሲዱ፣ ደብዳቤ ወሲዱ ናበይ ክኸይድ ማለት እዩ? ንደማስቆ። ንምንታይ እዩ ዝኸይድ ዘሎ? ነቶም ኣብኡ ዘለዉ ንኸምጽኦም። ናብቲ ደማስቆ ዘለዉ ኣባይቲ ጸሎት እንተበጽሐ ደብዳቤ ካብኡ ለመነ። ክኸይድ ከሎ ኸዓ ናብ ደማስቆ ቀረበ። ብድንገት፣ ሕጂ ብዚ እዩ ዘሎ እቲ ጉዳይ ማለት እዩ። ብድንገት እንታይ ረኺቡ ይብል ኣሎ? ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ። ናብ ምድሪ ወደቐ። "ሳውል፣ ሳውል፣ ንምንታይ ትሰጎኒ?" ዝብል ድምፂ ኸዓ ሰምዐ ይብል። ስለዚ ምሳና ኢድሪስ ኣሎ ምስለኒ። ሰላም ዓለይኩም ኢድሪስ። وعليكم السلام ورحمة الله وبركاته. أهلا، مرحبا. أهلا إدريس، كيف الحال؟ ከመይ ትኸውን? ተማም? الله يسلمك. الحمد لله، ድሓን ኢና፣ ብጣዕሚ ጽቡቕ። ጽቡቕ፣ ተማም፣ الله يسلمك. ከመይ ኣለዉ ኩሎም? ኩሎም? ኩሎም ጽቡቕ ኣለዉ፣ ተማም። ባረከላህ ፊክ። ኣብ እንታይ ኢና ሕጂ፣ ናይ ሎም መዓልቲ ምናልባት መደብና ኣጋጣሚ ኣብ ፍርቂ ኣቲኻ፣ ብዛዕባ ናይ ጳውሎስ እዩ። ጳውሎስ ድማ ማዕረ ክንደይ ነቶም ሃዋርያት ይቐትል ከም ዝነበረ ወይ ከዓ ኣመንቲ ይቐትል ከም ዝነበረ ገሊጹ። ሕጂ ነቶም፣ ምናልባት ሰሚዕካዮ ትኸውን፣ ግን እንታይ ሕጂ ደልዩ ዘሎ? ወረቐት ወሲዱ ካብቶም ካህናት ናይ ኣይሁዳውያን ዝነበሩ፣ ናይ ሕጊ ናይ ሙሴ ዝነበሩ፣ እቶም ንየሱስ ከቕትልዎ ኢሎም ተኣሽሙ ዝገብሩ ዝነበሩ፣ ካብኦም እዩ ሕጂ ዝወስድ። ናቶም ልኡኽ እውን ክኸውን ይኽእል እዩ እዚ። ስለዚ ናበይ እዩ ዝኸይድ ዘሎ ሕጂ? ንደማስቆ ክኸይድ ኣሎ፣ ነቶም ሰባት ከምጽኦም ማለት እዩ። ኣብዚ ኢና ዘለና። ስለዚ፣ ናይ ጳውሎስ ምኻድ፣ ካብ ናይ ጳውሎስ ምኻድ ማለት እዩ፣ ናብ ደማስቆ ምኻድ፣ እቲ ታሪኽ ናይ ክርስትና ዝለወጦ ማለት እዩ፣ ወይ ከዓ ናይ የሱስ ታሪኽ ካብዚ፣ ዝተለወጠሉን ሓደ ካብቲ ዝገበሮ ነገር ማለት እዩ። እዚ ሕጂ እንታይ እዩ? ምሳይ ኣለኻ ኢድሪስ? ሰማዕካ ኣለኹ። ኣዋ። ሕጂ እንታይ እዚ? ናብ መሬት ወደቐ፣ "ሳውል፣ ሳውል፣ ንምንታይ ትሰጎኒ ኣለኻ?" ዝብል ካብ ሰማይ ከዓ ሰሚዑ ይብል ኣሎ። ማለት ድምፂ መፂዎ፣ ካብ ብላዕሊ ድምፂ መፂኡ ሰሚዑ ማለት እዩ። ስለዚ እዚ ድምፂ እዚ እንታይ እዩ? ሰይድና ዒሳ ወይ ከዓ ኢየሱስ ረኺበዮ ከምዚ ሕጂ ዝብልዎ ዘለዉ ማለት እዮም። ገሊኦም ሕጂ፣ ረኺብናዮ ንኢየሱስ ዝብሉ፣ ተዘራሪብና እውን ዝብሉ ኣለዉ። ሕጂ ኣብ ኣርባዕተ ሰማይ ኬድና፣ ተዘራሪቦም፣ ወረቐት ተፈራሪሞም ገለ ዝመፁ ሰባት ኣለዉ። ገሊኦም ከዓ ኣብዚ ኮይኖም ይድውሉ ኣለዉ። ሎሚ ደው ኢሎም ረኽብዎ። ከመይ ኣለኻ? በቃ እቲ ኢንፎርሜሽን ከምዚታት ዓይነት በፂሑ። ስለዚ እዚ መንገዲ እዚ ልክዕ ከምኡ እዩ ዘሎ ማለት ናይ ጳውሎስ ዝጀመሮ መንገዲ እዩ። ስለዚ ጳውሎስ ኣብዚ ሕጂ፣ ናብ መሬት ወዲቑ ስኒ ናይ ብሓቂ ድዩ ሰይድና ዒሳ መፂዎ ብላዕሊ ዝዛረቦ ዘሎ? ብርሃን ተራእዩኒ ዝብል ዘሎ? ብርሃን ኣብ ውሽጢ መፅሓፍ ቅዱስ ሸይጣን ኮይኑ እውን ክመፅእ ከም ዝኽእል ወይ ከዓ እቲ ሰይጣን እውን ንባዕሉ ብርሃን ክኸውን ከም ዝኽእል እዩ ተዛሪቡ ዘሎ ማለት እዩ። ከመይ ጌርና ንፈልጦ? ስለዚ ምናልባት ኣብዚ ትብሎ ንዓኻ ዕድል ክበካ። እዋ፣ ባረከላሁ ፊክ። ግዜ እውን ሕፅር ኢሉ ስለ ዘሎ፣ እንሻላ ጥፍ ጥፍ ኢልና ንሕና ሓሳባት ክንኣቱ ኢና። እዋ፣ ጽቡቕ ኣለኻ። ክርስትና ንኣብነት ሎመዓልቲ ሕጂ ኣነ ከም እድሪስ መጠን ወይ ከዓ ከም ሓደ፣ መፅሓፍ ቅዱስ ዕሙቕ ኢሉ ዝተምሃረ ንዓመታት ነዊሕ፣ ክርድኣኒ እንከሎ፣ እቲ ትምህርቲ ክርስትና፣ ያኒ እቲ እቲ ጀማሪ ናታ የሱስ እዩ። ግን ሎመዓልቲ ከም ክስታይ ከም ምሳሌ ጥራይ ተጠቂሞም ኣለዉ እምበር እቲ መጻሕፍቲ ኩሉ ሎመዓልቲ ብሓድሽ ኪዳን ጀሚርካ ኩሉ ዘሎ ኩሉ መጻሕፍቲ መብዛሕትኡ ናይ ጳውሎስ እዩ። ሶ ጳውሎስ እንታይ ኣውፂእካ ካብ ክርስትና ንእሽተይ ነገር ብንጳውሎስ ከም ሓሳዊ ገለ እንተቐሪቡ ብመሰረት መፅሓፍ ቅዱስ ክርስትና ኩላ ጠፊኣ ኣላ። ክርስትና ኩላ ጠፊኣ ኣላ። እንታይ ማለት እያ ከዓ ክርስትና? እቲ ናይ ኢየሱስ ዘይኮነት ክርስትና እቲኣ ናይ ጳውሎስ። ኣነ ናይ ኣሕዋት ክርስትያን ኣይተሓዝለይ። በቲ መሰረት መፅሓፍ ቅዱስ ዝብሎ ክርስትና ሎም መዓልቲ ዘሎ ጳውሎሳውያን እየ ዝብሎ እምበር ክርስትያውያን ኣይብሎን እየ። ከመይ እንታይ ኢልካኒ? መብዛሕትኡ ናይ መን እዮም ዝክተሉ ዘለዉ? 14 ደብዳቤታት እንታይ ኢና መፅሓፍ ቅዱስ ዘሎ ናይ መን እዩ? ናይ ጳውሎስ እዩ። ግብሪ ሃዋርያት ናይ ጳውሎስ እዩ። ኦኬ፣ ግብሪ ሃዋርያት ከም ዝብልዎ ናይ ጳውሎስ እዩ ይብሉ። ዕብራውያን ናይ ጳውሎስ እዩ ይብሉ። ኦኬ፣ ናይ ጴጥሮስ ከዓ ተማሃራይ፣ መልእኽቲ ናይ ጴጥሮስ ከማን ኩሉ ተማሃራይ ናይ ጳውሎስ እዩ። ሶ 18 ዝኸውን ደብዳቤታት እንተ ኣውፂእካ ኣላ ሓድሽ ኪዳን ክንደይ ክተርፋ እዩ? 28፣ 10 ክተርፋ እዩ። That's it። እዚ 10 ከዓ ኣርባዕተ ወንጌላት ተውፂእካሉ ከምኡታት በቃ ኣርባዕተ ክተርፉ። ከምኡ እዩ በቃ እቲ መፅሓፍቲ ኩሉ ናይ መን? ናይ ጳውሎስ ይኸውን። ጳውሎስ ኢምፖርት ነገር ኣብ ክርስትና ንሱ እዩ። ሕጂ ከምቲ ዝበልካያ፣ እወ፣ ብዙሓት ከዓ ስጋብ ሎም መዓልቲ ምስ የሱስ ተዛሪብና ብሉ ኣለዉ። እዚኦም ፍርቆም ሪጀክት ክብልዎ ይኽእሉ እዮም። ፍርቆም ከዓ መም ነፍሲ ወከፍ ናቱ ርእይቶ ክህብ ይኽእል እዩ። በዚ ክስታይ፣ ያኒ ምስ የሱስ ተዛሪብና ገለ ክብሉ እንከሎ፣ እስከ ናይ ጳውሎስ ክንርኢ ኸ? መጀመርታ ቅድሞም ጳውሎስ እዩ ገይርዎም። እንታይ ኢና ኣብ ግብረ ሃዋርያት ንኣብነት እንታይ ርኢናዮ? ግብረ ሃዋርያት ምዕራፍ 9 እቲያ ነገር ተፈጸመት። እንታይ ክኢልካ ኣብዚ ክተምጽኣና፣ ሓቢቢ ኣዳምሶን? እዎ፣ እቲያ ናይ ግብረ ሃዋርያት። እስኪ ቁጽሪ 1 رقم 1። እዎ። ቁጽሪ 1፣ رقم 1 ንኣብነት፣ እዚኣ ግብረ ሃዋርያት ቅድምና ኣላ። እዚኣ እቲኣ ነገር ዝተፈጸመት። እዚኣ ነገር ክትፍጸም እንከላ ንሳ እያ ኣብ መጽሓፍ ቅዱስ ዝተፈጸመት፣ ኩሉ ሰብ ከኣ ዝረኣያ። ጳውሎስ ከኣ ድምስክር ኣላ። ንደመሽቅ ክኸይዱ እንከሎ ኣብ ግብረ ሃዋርያት ምዕራፍ 9 ካብ ፍቕዲ 1 ጀሚርካ ስጋብ 10 ወይ 9 እንተሪኢኻዮ እሱ እዩ። እንታይ ይብለና ኣሎ ኣብ ግብረ ሃዋርያት? وأما شاول فكان لم يزل ينفث في تهديدا وقتلا على تلاميذ الرب። ነቲኦም ሃዋርያት እንዳቀተለ እንዳበለ تلاميذ الرب እንዳበለ ኩሉ ነገራት ይፍጽም ነይሩ ብህይወቱ ማለት እዩ። ከምቲ እሱ ዝብሎ ዘሎ። أما شاول فكان لم يزل ينفث تهديدا وقتلا على تلاميذ الرب። سبحان الله، تلاميذ الرب። فتقدم إلى رؤساء الكهنة። እቲኦም ካህናት፣ እቶም ዝተቀደመ ቁጽሪ 2፣ وطلب منه رسائل። መልእኽትታት ሓቲትዎም ነቲኦም ካህናት ከይዱ ንድመሽቅ ገዙ ክኸይድ ኣብ መንገዲ። ኣብ መንገዲ እንዳኸደ ከዓ ብዙሕ ህዝቢ ክረክቡ እንከሎ፣ በቃ፣ إذا وجد أناسا ኣብ መንገዲ ክረክቡ እንከሎ፣ ኣብ መንገዱ ይቀትል፣ ሰበይትን፣ ይሃርም፣ የህድዶም ነይሩ ማለት እዩ። ማለት ይሳቅዮም ነይሩ፣ የሳቅዮም ነይሩ። يسوقهم፣ ኣሲሩ ከዓ ኣብ ቤት መቅደስ ይወስዶም ነይሩ፣ ኣብ ቤተ ክርስቲያን ይወስዶም ነይሩ። ኦኬ፣ ክጥመቁ ማለት እዩ ተሓሳቡ። في ذهابه حدث፣ ኣብ መንገዲ እንከሎ፣ ኣብ ቁጽሪ 3 እንታይ ርኢና? ኣብ መንገዲ እንከሎ እንታይ ኣጋጢሞ? ነገር ዓቢ፣ ዓቢ ነገር ኣጋጢሞ። እዚ ዓቢ ነገር ከዓ ኣብ ቁጽሪ 3 እንታይ ርኢናዮ? ሕጂ ኣውርድ እንታይ ኢልካ ኣብ 3 ዘላ? وفي ذهابه حدث له اقترب إلى دمشق። ንድመሽቅ ምስ ቀረበ፣ ስብሓንላህ፣ ከም ብርሃን ገለ ነገር ካብ ሰማይ ተገሊጽሉ። ኣነ ተማላእኳን እምበር ሰይጣን ከም ብርሃን ኮይኑ ከዓ ይግለጸልካ ይብለና መጽሓፍ ቅዱስ። ግን ብእዋን ኣብዚ ክትመጽእ ኢኻ፣ ኣብ ትርእይዋ ኢኹም እዚኣ ትስጠም ኢላ። ኦኬ። ብርሃን ኮይኑ ከዓ ሰይጣን ከም ሰብ ኮይኑ ይግለጸልካ፣ ከም ብርሃን ኮይኑ ይግለጸልካ፣ ከም መልኣክ ኮይኑ ይግለጸልካ ኢሉ ንሰብ ይምህሮም ነይሩ። እሞ እንታይ ኣሎ ንሓና መን እዩ ዝተገለጸሉ ክንርኢ እንተ ኸይና? ግን ጸገም የሎን። መጽሓፍ ባዕሉ ከተዓርቀና ስለ ዝኾነ ኣብ ውሽጢ ክንፍትሽ። ኣብ 4 ኣብ 3 ዘለናዮ እዎም። ካብ ሰማይ ሲ ብርሃን ተገሊጹለይ ይብለና ኣሎ። ሰይጣን ከም ብርሃን ኮይኑ ይግለጸልካ፣ ከም ሰብ ኮይኑ ይመጻካ፣ ትፈልጦ ሰብ ኮይኑ ይመጻካ። ኦኬ፣ ከም መልኣክ ኮይኑ ይመጻካ፣ ከምኡ ኢሉ ኣሎ ባዕሉ። ክነምጽኦ ኢና፣ ጸገም የሎን። ኣብ 4 እንታይ ርኢና? فسقط፣ እንታይ ኮይኑ? ኣብ መሬት ወዲቀ ኢሉና። ኣብ መሬት ወዲቀ ኢሉና። ኦኬ፣ እዚኣ ሕጂ እዚኣ ነገር እዚኣ ኩላ ክነንብባ ኢና፣ ድሓር ከዓ ኩሎም መጠረሽታ ክንሪኦ ኢና ማለት እዩ። ኣብ መሬት ወዲቀ እንደገና ከዓ ድምፂ ሰሚዐ፣ "ሻውል፣ ሻውል፣ ስለምንታይ ተትሳደኒ ኣለኻ?" እንዳበልኩ ኢሉና። ኣብ 5 ከዓ እንታይ ርኢና? "መን ኢኻ እስኻ ጎይታይ?" ኣዳምሶን ሓወይ፣ ንኣምላኽ ብዓቕሊ ኢና ፈሊጥናዮ እምበር ብዓይኑ ዝረኣዮ ሰብ የለን። ንኣምላኽ ኣይረአን እዩ። ማንም ሰብ ፍጡር ንኣምላኽ ርእየ ዝብለካ ሰብ የለን። ሙሴ እውን ክርእዮ ምስ ከደ፣ በቃ ብጀካ ብርሃን ሓንቲ ይረኣየን። ኣምላኽ ይረአን እዩ። ኣምላኽ ብገጽ ርኢኻዮ፣ ወላ ብዓቕሊ በዚ ርእሲ እንዳሃበካ ብኡ ፈሊጥካዮ። ብኸመይ ኢና ፈሊጥናዮ? እሞ ኣዳምሶን ሓወይ፣ መን ኢኻ እስኻ ኣዳምሶን ክብለካ ይኽእል ድየ? ንዓኻ መን እዩ ሽምካ ኣዳምሶን ክብለካ ይኽእል እየ? ብፍጹም ኣይከውንን እዩ። መን ኢኻ ጎይታይ? ረኣዮ እቲ ሌላ። መን ኢኻ እድሪስ ክትብለኒ? እዋ፣ መን ኢኻ እድሪስ ከመይ ትብለኒ ብሩኽ ሓወይ? ሽመይ ደኣ እድሪስ እንዳጸዋዕካኒ ከመይ ጌርካ መን ኢኻ እድሪስ ትብለኒ? ቀዳማይ ነገር እዚኣ ዝረኣናዮ፣ መን ኢኻ ጎይታይ? መን ኢኻ ኣምላኸይ? ትወስዳ እንታ ኮይንካ፣ ክቡር ሓወይ ክርስትያን። መን ኢኻ ጎይታይ ይብል ኣሎ ጳውሎስ። ውዱእ እዩ። ከምዚ ይኸውን እዩ። ኣብ ቀዳም 21 ክፍሊ ዘመን ኢና ዘለና ኣንቱም ኣሕዋት። መን ኢኻ ተስፋ ሚካኤል? መን እዩ ሽምካ? ኖ፣ ኖ፣ ከምዚ ይፅዋዕን እዩ። መን ኢኻ ጎይታይ? ዓቢ ቢግ ኮሽን ኣለዎ እዚኣ። ቢግ ኮሽን ዘይፍታሕ ቢግ ኮሽን ኣለዎ። ፈሊጥካዮ ኣለኻ። መን ኢኻ ጎይታይ እንዳበልካ ኣብቲ ግዜ እቲ ዝፀሓፍዎም ክነብዝሕ ንሕና በፂሕናዮ ዘለና ቴክኖሎጂ በፂሖም ኣይነበሩ። ግን ሎም መዓልቲ ክተስተውዕል ዓቕልን ርእስን ተዋሂብካ ወዲ ሰብ። መን ኢኻ ጎይታይ? ውዱእ እዩ። ከምዚ ዝበሃል ሕቶ የለን። ኢድሪስ፣ ኣብ መንጎ ከኣትወካ ኣብኡ ከለኹ፣ ኣብ ካልኣይ ቆሮንጦስ 11:14 ሰይጣን እኳ ንርእሱ ንመልኣኽ ብርሃን ይመስል እዩ። ብርሃን ይመስል። እሞ እዚ ኣይገርምን እዩ። ሰይጣን ከም ብርሃን ከም ዝኾነ፣ ይመስል ከም ዝኾነ ኣብ ካልኣይ ቆሮንጦስ 11:14 ተጠቒሱ ኣሎ። ቀጽላ፣ እቶም ካልኦት ክብልዋ ኢለ። እወ፣ እወ። ደሓን ቦስ ዝገብሩ ኣብዚ ኣሕዋት እንተለዉ ሰምዑ ዘለዉ። መን ኢኻ ኣዳምሶን እንታይ ኢለካ? መን እዩ ሽምካ ኣዳምሶን እንታይ ኢለካ? እዋ፣ ጥዕና የብልካን እድሪስ ክትብለኒ ኢኻ፣ ወይ ከዓ ክትስሕቀኒ ኢኻ። ለኣኑ መን ኢኻ ኣዳምሶን ኣይበሃልኒ። መን ኢኻ ሓወይ? መን ኢኻ ዝኾነ ነገር ትብል ሽሙ ስለ ዘይትፈልጥ። መን ኢኻ ጎይታይ? እዋ፣ እሞ እንታይ እዩ? እንታይ እዩ? እቲ ጎይታይ ናቱ ትርጉም ስለ ዘለዎ ኣምላኽነት ስለ ዝሃብኩሞም እዩ እምበር፣ የሱስ፣ እዚ ጳውሎስ መን ምዃኑ እዚ ጎይታይ ዝበሃል ይፈልጥ እዩ ነይሩ። ጎይታይ ንኣምላኽ ኣይበሃልን እዩ። ቀዳማይ ነገር እዚ ብሓሳብ ወላ ክስታይ እንተወሲድናዮ። እሞ ሕጂ፣ ኣብኡ ከለኻ ኢድሪስ፣ ኣብ ቁፅሪ 5 ሓቀይ? ንሱ፣ ጎይታይ መን ኢኻ ኢልዎ ስኒ እንታይ እዩ ዝብሎ ዘሎ? ንሱ ድማ ጎይታይ መን ኢኻ ኢልዎ። ስለዚ ጎይትነት ትህቦ ኣሎ ማለት እዩ። ከይረኣዮ ከሎ፣ ከየበሎ ከሎ ጎይታ ኣብሎ ኣሎ። ሕጂ እቲ ናቱ ፕላን እዚ እቲ ቀንዲ ማለት እዩ። ንዕኡ ንምስቃል፣ እዩ ማለት እዩ። ነቲ ኣብቲ ፕላን ኣትዩ፣ ቀጥታ ስኒ ኣብቲ ነገር ኣትዩ ኣሎ ማለት እዩ። ንየሱስ ከይረኣዮ፣ ኣነ የሱስ እየ ገለ ከይበሎ እንከሎ ጎይትነት ሂብዎ፣ ጎይታ ኢልዎ። ሕጂ ከመይ ገይሩ ከይረኣዮ ከምኡ ብሎ? ኣትሊስት ክሪኦ መን ኢኻ ደኣ ክብል ኣለዎ እምበር፣ ጎይታ እንድሕር ኢልካዮ እኮ እስኻ ኢኻ ትህቦ ዘለኻ እቲ ጎይታ ማለት እዩ። ኣዎ፣ ቀጽል። ውዱእ እዩ። እዋ። ውዱእ እዩ። መን ኢኻ ጎይታይ? ኣነ ከም ሰብ ፍጡር መጠን መን ኢኻ ጎይታይ ዝብል ኣብኡ ቢግ ኮሽን ማርክ ኣለኒ። እዚ ኮሽን ማርክ ክፍታሕ ኣለዎ። ውዱእ እዩ። መን ኢኻ ጎይታይ እንዳበልካ ሰብ ኣምላኽ መን ኢኻ ክትፈንቀል ኣይበሃልን እዩ። ሓሙሽተ ነርና ምሽ? እዋ፣ ሓሙሽተ እያ። ፈቃላ፣ ስብሓንላህ፣ መን ኢኻ ጎይታይ ምስ በሎ፣ ኦኬ፣ መን ኢኻ ጎይታይ ምስ በሎ፣ ፈቃለ መን ኣንተ ያ ሰይዲ፣ ኣብዚ ገይሮም ኣለዉ፣ ያ ሰይዲ ገይሮም ኣለዉ፣ ያ ረቢ ኸ፣ ፈቃለ ረብ፣ ኣነ የሱዕ ኣልመሲሕ ኣለዚ እንተ ተضطهዱ፣ ኣነ የሱስ እየ ንስኻ ተሳቕዮ ዘለኻ፣ ሰዓብ ዓለይከ ኣን ተርፍድ መናሲ። ስብሓንላህ፣ እዚኣ ሓሙሽተ፣ ያኒ፣ ስብሓንላህ፣ ኣነ የሱስ ተሳቕዮ ዘለኻ እየ ኢሉ፣ ነዚ ትገብሮ ዘለኻ ኸ ኢሉ፣ ኣልሙም ተዛሪብዎ። ሽዱሽተ እንታይ ርኢና? ፈቃለ ወህወ ሙርተዕብ ሙተሐይር። እንዳተገረመ፣ ስብሓንላህ፣ ጎይታይ፣ ጎይታይ፣ ያ ረቡ፣ ማዛ ቱሪድና ነፍዓል? እንታይ ክገብር እሞ ትደልየኒ ኣለኻ ኣምላኸይ? ገዲምዋ ኣሎ ሕጂ። ጎይታይ ከዓ ሕጂ ደጊምዋ ኣሎ። ኣብዚኣ ሕጂ ሙምኪን ተላልዩ ቀዳማይ ሓቲትዎም ባለ፣ ግን ቀዳማይ ረኺብዋ፣ ቀዳማይ ኢልዋ፣ ኣብዚ ኸዓ ኢልዋ፣ ደጋጊምዋ ኣሎ። ንኺድ፣ ንቐጽል። በቃ፣ ትም ኢልካ ስለ ዝኾነ ከምቲ ትሪኦ ዘለኻ፣ ስብሓንላህ። እዋ፣ እንታይ ደኣ ክገብር ትደልየኒ ኣለኻ ጎይታይ ኢሉ ደጊምዎ። ማዛ ቱሪድና ኣን ኣፍዓል? ፈቃለ ለሁ ረብ፣ ቁም ወድኹል ኢለ ልመዲና፣ ኬድካ ኣብቲ ከተማ እቶ። ዋ፣ ስብሓንላህ፣ ረኣዮ። ከተማ እቶ። ፈቃለ ለሁ፣ ህናካ እንታይ ከም ትገብር ከ ኣብኡ ክትንገር ኢኻ ኢልዎ። እንድዒ ኣንቢብካ ነርካ እንተ ተኾንካ ቅድሚ ኣዳምሶን ሓወይ ወይ ከዓ ብምቕልጣፍ ከተንብባ ኢኻ ድሓር ክሳይ ክነሓብር እዎ፣ ግን ኣብኡ ከለኻ፣ ምኽንያቱ ሸውዓተ ምስ ረኣና፣ ወኣማ 10 ደቂቕ እንዲ ተሪፉ ዘሎ፣ እቲ ክንውድእ ዳርጋ 10 ደቂቕ፣ እዎ፣ 10 ደቂቕ ተሪፉ ኣሎ። ሕጂ ኣነ እንታይ ኣብዚ መስለካ ሓፅር ኣቢልና እንድሕር ገሊፅናዮ እቲ ሓሳብ፣ ሕጂ ብዚ እንታይ እዩ ዝብል ዘሎ ንሱ? ጎይታይ ኢልዎ መጀመርያ ጎይታይ ይብሎ ኣሎ። ባዕሉ ጎይትነት ሂብዎ ከይረኣዮ ማለት እዩ። መን እዩ ከይፈለጠ፣ እንታዋ እዩ ከይፈለጠ። እዚ ሓደ ካብቲ ጌጋ ማለት እዩ። ሓቀይ ዶ? እዚኣ እታ ቀንዲ። ስለዚ ኣብታ ሽዱሽተ ከዓ እንድሕር ኣላ፣ ኣብታ ሽዱሽተ ዘለኻ ተሪኢኸያ፣ ንሱ ከዓ እንዳድበርበረ እንዳፈርሐ ጎይታይ እንታይ ክገብር ትደሊ ኣለኻ ኢልዎ። ሕጂ ገና ኣይተዛረቦን ኣሎ። ማለት እንታይ ክገብር ትደልየኒ ኣይበሃልን እዩ። እንታይ፣ መን እዩ ክትፈልጥ ኣለካ? እንታይ ኢኻ ደሊኻኒ? መን ኢኻ ንስኻ? ምስ ፈለጥካ ገለ ሽዑ ሓደ ነገር ግበር ተይልካ፣ ዋ፣ እንታይ ኢኻ እሞ ደልየኒ ዘለኻ? እንታይ ክገብር? ንኸምዚ እየ ደልየካ፣ ገለ ነገር ክገብር እየ ንዓኻ ፀዊዐካ፣ ወይ ሓደ ነገር ኣለኒ ዝስራሕ እሞ፣ ከምኡ እየ ንዓኻ ዝዛረበካ ዘለኹ እንተ ዝብሎ ነይሩ፣ እሞ እንታይ ክገብር ትደልየኒ ትብሎ ሽዑ። ግን እዚ ሕጂ ቀጥታ ኣብተን ንሱ ዘድልዮ ይዛረብ ዘሎ። ጎይታይ ኢልዎ ጎይትነት ሂብዎ። መሊሱ ከዓኒ ኣነ ጎይታኻ እየ ከይበሎ ከሎ እንደገና እንታይ ይብሎ ኣሎ? ጎይታይ እንታይ ክገብር ትደልየኒ ኣለኻ? ስለዚ እቲ ክገብሮ ሕጂ ደልዩ ዘሎ፣ ኣብዚ ገሊፅዎ ኣሎ ማለት እዩ። ሓደ ነገር ክገብር ከም ዝደለየ ባዕሉ ንነብሱ የጋልፅ ኣሎ ማለት እዩ። እዚ ኣይ ቲንክ። ስለዚ ኣሕፅር ኣቢልና ሕጂ እስኪ ክግለፃ። ምናልባት እንድሕር ኣንቢብናዮ ነዊሕ እስከ ከይከውን። ኸላስ ክንምርምራ ሕጂ። ኣብ ሓሳብ። ክንምርምራ፣ እዎ፣ ከየብለና ሰብ ከንብቦ እዩ። ክንምርምራ ጥራይ። ንሕና ኣሕዋት ብሓንሳብ ምስልምን ክርስትያን ክንምርምሮ እስከ፣ እቲ ናይ ጎይታይ፣ ጎይታይ ኩሉ ምስ ጭንቀት ከይኑና ኣሎ። እስከ እዚ ሰብ እዚ ሓቂ ድዩ ርእዩ? ጎይታ ከተቐሊጽሉ ድዩ? ብሓቂ ድዩ ርእዩ ወላ ኣይረኣየን ኢና ክንምርምራ። ለኣኑ ፕሮሰስ ክትገብር እንከለኻ ንስድራኻ ክተምጽእ ኣብ ዘለኻዮ ሃገር፣ ኣብ ምዕራባዊ ሃገር ፕሮሰስ ክትገብር እንከለኻ እቲ ነገር ሰለስተ ኣርባዕተ ግዜ እዮም ይርእይዎ። ሓንቲ ንእሽተይ ጌጋ እንተረኺባ ሪጀክት ይብልዎ። እሞ ኸዓ ናይ ኣምላኽ ናይ ህይወትና ዝእሰርሉ ነገር ክንምርምሮ እስከ። ኣብ 7 ወኣማ ከምቲ ቅድመና ዘላ እቶም ምስኡ ዝኸዱ ዝነበሩ ኸዓ ሰሚዖም ኣይሰምዑ ገለታት ኩሉ ትሪእዋ ኣለኹም። እቲኣ ቅድምኹም ኣላ። ኩሉ ሰብ ስክሪንሾት ክወስደላ ይኽእል እዩ። እዚኣ ከም ሓሳብ ማለት እዩ ቅድምኹም ዘላ። ንቐጽል ሕጂ እዚኣ እንታይ ርኢና? ብምንታይ ክንጅምር ኢና መስለካ ሕጂ እዚኣ? ኣብ 4 ኣብዚኣ ዘለናያ ሕጂ ኣብ 4 እንታይ ይብል ኣላ? ፈሰቀጠ ዐለ ልኣርድ። መን እዩ ወዲቑ ይብለና ኣሎ ኣብዚ? 4። ኣብ ምባስ ከዳምሶን? ፈሰቀጠ ዐለ ልኣርድ ወሰሚዐ ሶተን ቃል ለሁ ሻውል ሻውል። ናብ ምድሪ እውን ወደቐ። ሳውል ሳውል ንምንታይ ትብለን? ናብ ምድሪ ወደቐ ይብል ኣሎ። መን እዩ ወዲቑ? ሳውል ወዲቑ። ጳውሎስ ወዲቑ። በይኑ ድዩ ዋላ ሰብ ወዲቖም ይብል ኣሎ? ኖ፣ ኖ፣ ንበይኑ ወደቐ ይብል ኣሎ። በይኑ ማለት እዩ። ወደቐ። ኣብ 4 ወደቐ። ንበይኑ። እዎ። ጠይብ። ኦኬ። እስከ ኣብ ረቕሚ 2 ብልህና የምፅኡለይ። ረቕሚ 2፣ ቁፅሪ 2። ኣብ ወድሓር ክንምለሳ ኢና እዚኣ ሓሳብ እውን። ኦ፣ ኣብ 4 ረቕሚ 2። ኦኬ። እዎ። ኪድ ሕጂ ማለት ኣብቲ 7 እንድሕር ርኢናዮ፣ እቶም ምስኡ ዝነበሩ ምስኡ ዝነበሩ ሰባት እዎ። ድምፂ እናሰምዑ ገለ እኳ ከይረኣዩ ደንፅይዎም ደው በሉ። ሕጂ እቶም ምስኡ ዝነበሩ ሰባት ኣብዚ እኮ ሕጂ ምስክርነት ይደሊ ዘሎ። ካልኦት ሰባት ሲ ምሳይ ነይሮም፣ ግን ንሳቶም ከማን ሰሚዖም እዩ ዝብል ዘሎ። ንሳቶም ከማን ሪኦም እዮም እዞም ምሳይ ዝነበሩ እዩ ዝብል ዘሎ። ነገር ግን ሰሚዖም ድዮም ኣይሰምዑን? ሕጂ ኣብቲ ናቱ ኮንትራዲክት እንድሕር ኣቲና፣ እዞም ሰባት እዚኦም ኣይሰምዑ ወላ እውን ኣይረኣዩ ኮይኖም ትረኽቦም ማለት እዩ። ምኽንያቱ እቶም እዚ እንታይ እዩ ዝብል ዘሎ? እቶም ምስኡ ዝነበሩ ሰብ ድምፂ እናሰምዑ ገለ እኳ ኣይረኣዩን ይብል ኣሎ። ሓንቲ ነገር ዝረኣይዎ ነገር ኣይነበረን ይብል ኣሎ ማለት እዩ። ተረዲእካኒ? ሕጂ ምስኡ ዝነበሩ ሰባት ስብሓንላህ። ኣይረኣዩን። ሕጂ እዚ እንታይ ኢና? እዋ። ኣብ ግብረ ሃዋርያት 22 ግን እዋ፣ ኣብ ግብረ ሃዋርያት 22 እንድሕር ርኢና፣ 22:9 ምሳይ ዝነበሩ ነቲ ብርሃን ረኣይዎ፣ ናይቲ ዝዛረበኒ ዝነበረ ድምፂ ግና ኣይሰምዑን ይብል። ሕጂ ኣብዚ ኣብ 7 እንታይ ኢሉ ነይሩ መስለካ? ኣብ ምዕራፍ 9:7 ግብረ ሃዋርያት እቶም ምስኡ ዝነበሩ ሰብ ድምፂ እናሰምዑ፣ ሕጂ ረኣይ ኣብዚ ድምፂ ሰምዑ ኣለዉ፣ ገለ እኳ ኣይረኣዩን፣ ዝረኣይዎ ነገር ግን ኣይነበረን። ድምፂ ጥራሕ ሰሚዖም ዝረኣይዎ ነገር ኣይነበረን፣ ኣይረኣዩን። ድምፂ ሰሚዖም ኣይረኣዩን፣ ብዓይኖም ግን ዝረኣይዎ ነገር ኣይነበረን። ኣብታ ናይ ግብረ ሃዋርያት 22:9 ግን እቶም ምሳይ ዝነበሩ ነቲ ብርሃን ረኣይዎ፣ ናይቲ ዝዛረበኒ ዝነበረ ድምፂ ግና ኣይሰምዑን። ሕጂ ኣብቲ 7 ድምፂ እናሰምዑ ይብል ነይሩ። ሕጂ ብግብረ ሃዋርያት ድምፂ ግን ኣይሰምዑን ይብል ኣሎ። እዚ ሓደ እዞም ሰባት እዚኦም ሕጂ ኣይረኣዩ ይሰምዑን ማለት እዩ። ኦኬ፣ ኣብ ናይ ምርኣይ እንድሕር ርኢና ኸዓ ኣብ 7 ገለ እኳ ከይረኣዩ ኣይረኣዩን ይብል ኣሎ ኣብ 7። ነገር ግን ኣብ ግብረ ሃዋርያት 22:9 ግን እቶም ምሳይ ዝነበሩ ብርሃን ረኣዩ። ስለዚ እዞም ሰባት እዚኦም ሪኦም ድዮም ሰሚዖም ድዮም እውን ዝፍለጥ ነገር የለን ማለት እዩ። ተረዲእካኒ? እዚ ኮንትራዲክት ዝኾነ ነገር። ቀጽላ። ኦኬ፣ በቲ ሓሳብ ቅድሞም ኣብ ሲክስ እናምጻና ክንከደሎም። እዋ። ኣብዚ ሕጂ ኣብ ግብረ ሃዋርያት ምዕራፍ 4 እንታይ ይብለና ኣሎ? ፈሰቀጠ ዐለ፣ ኣብ መሬት ወዲቑ ይብለና ኣሎ። ኦኬ፣ በይንኻ ዲኻ ወዲቕካ? ኣብ ግብረ ሃዋርያት 26:14 ፈሰቀጥና፣ ኩላትና ወዲቕና። ክንደይ ሳዕ እያ? ካብ ኢየሩሳሌም ንደማሽቅ ሰለስተ ኣርባዕተ ግዜ ዲኻ ተመላሊስካ ኢየሱስ ተገሊጹልካ? ሓንቲ ግዜ እያ ተፈጺማ። ሓንቲ ግዜ እያ ተፈጺማ። ክንደይ ኣበይ እሞ? ሓቂ ድዩ? እሞ በይንካ ዲኻ? ወላ ተመሊስካ ካብ ሓድሽ ካልኣይ ግዜ? ሓንቲ እያ። ግብረ ሃዋርያት ምዕራፍ 9 ተገሊጻ ኣላ። ካብ ፍቕዲ 1 ጀሚርካ ስጋብ 10 እቲኣ ነገር ዝተፈጸመት። ኣብዚ ምስ ዝተደጋገመት ግን እንታይ ኮይኑ? ኣብዚ ከምዚ ጽሑፋ ኩሉ ከ ናይ ጴጥሮስ እዩ፣ ኩሉ ናይ ጳውሎስ እዩ። ግብረ ሃዋርያት ናይ ጳውሎስ እዩ፣ ተማሃሮት ናይ ጳውሎስ እዮም። ዕብራውያን ከምቲ ትብሎ ናይ ጳውሎስ እዩ። እዚ ኩሉ ናይ ጳውሎስ እዩ። ብዛዕባ ግብረ ሃዋርያት ንዛረብ ከለና በይነይ ነይረ ኣብ ግብረ ሃዋርያት ምዕራፍ 9 ፍቕዲ 4። ሰብ፣ በይነይ ወዲቐ ኣብ ግብረ ሃዋርያት ምዕራፍ 9 ፍቕዲ 4። ሰባት ወዲቖም ብሳይ ይጋጮ ኣሎ ምስቲ ዘረባኻ። 14። ኤነይቲና ክንወስድ። ነርተቕል ኢላ ረቕም 3። ቁፅሪ 3 ክንከይድ፣ ግዜ ክሳብ የብለና ስለ ዘሎ። እዎ፣ ሕጂ እንተኣሽሙ ስለ ዘሎ፣ ቀጥታ ስለ ዘለና ምናልባት ኣብዚኣ ክንውድእ ኢና ማለት እዩ። ናይ ሎም መዓልቲ ሓፃር እያ ነይራ፣ ምኽንያቱ ቁርብ ዶንጊኻ ናይ ብሓቂ፣ ፅብቕቲ ነይራ። ነገር ግን፣ ብጥልቕ ዝበለ ዝመጽእ ዘሎ፣ ጥልቕ ዘሎ ኣብዚ ሕጂ መእተዊ እዩ፣ ከም መእተዊ ኢና ንዛረበሉ ዘለና፣ ግን ኣብቲ ሕግታት ከመይ ገይሩ ቀይርዎ ገለ ዝብል ኣዕሪ ናብቲ ውሽጢ ምስ ኣተና፣ መንነቱ ክፍለጥ ይከኣል ማለት እዩ። ስለዚ የቕሬታ ብለካ እዚ ባረከላ ፊክ። እንሻላ ረቢ ስያምና ቀበሎ። ኩላትና ኣብ ዘለኹም ሰላም ረኽባ ንትምነየልኩም ክሳብ ንራኸብ ማለት እዩ ዝመጽእ ዘሎ ግዜ። ስለዚ ናይ ሎም ወዲእና ኣለና። ዝቕጽል ዘሎ ሰሙን፣ ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላህ ወበረካቱ። حلقاتي تيه بضياع بشتاتي.